ሰላም ክቡራትን ክቡራንን ተኸታተልቲ ቻነልና፣ ከመይ ቀኒኹም? ኤርትራውያን ደቂ ኣንስትዮ ኣብ ሜዳ ማዕረ ኣሕዋተን ብረት ዓጢቐን፣ ቡምባ ጨቢጠን፣ መድፍዕ ኣጉሪሰን፣ ኮታ ኣሕዋተን ደቂ ተባዕትዮ ዝገበርዎ ብምግባር ኣብ ውግእ ተዋጊኤንን ከም መራሕቲ ብምዃን ኣዋጊኤንን እየን። ጓል ጥሮታ፣ ሓሊማ፣ ጓንዴ፣ ፊዮሪ፣ ሰናይት፣ ማርያ፣ ጓል ቀሺ፣ ጓል ሓጂ፣ ወዘተ ወዘተ ዝብል ኣስማት ምጥቃስ ይከኣል እዩ። በስማተን ዝተሰምየ ታባታት ውግእ፣ ከም ታባ ፍረወይኒ ወዘተ እውን ኣብ ግዜ ቃልሲ ፍሉጥ ኣስማት እዩ። እዚ ኣብ ውግእ ክኸውን እንከሎ፣ ኣብ ሕክምና እውን ውጉኣት ዘድሕና ዝነበራ ከም ላይነሽ፣ ብርሃና ዝብላ ኣስማት ብዙሓት ካባና ንፈልጠን ኢና። ኣብ መሪሕነትን ካልእ ዓውድታትን እውን ከምኡ። ኣብ ወጻእን ኣብ ውሽጢ ሃገርን ኣብ ከብዲ ጸላኢ ብምዃን ከም ፈዳይን፣ ውፉያት፣ ሓፋሽ ውዱባት ብምዃን ዝሰርሓ እውን ውሑዳት ኣይኮናን ኤርትራውያን ደቂ ኣንስትዮ። ኣብ ኣውሮጳን ኣሜሪካን በዴታት ዝፍለጣ ከም ኣዴታት ዓዲ ጣልያን ዝኣመሰላ በጃ ሃገርን ህዝብን ኤርትራ ንእስነተንን ዕድሜኤንን ዘብለያ እውን ንጅግንነት ኤርትራውያን ደቂ ኣንስትዮ ዘጉልሕ እዩ። ካብ ውላድን ምቾት ዘለዎ ናብራን ናጽነት ሃገር ብምቕዳም ኩለንተነአን ዝወፈያ እውን ውሑዳት ኣይኮናን። እዚ ጅግንነት ናይ ደቂ ኣንስትዮ ተጋደልትን ውፉያት ኤርትራውያን ደቂ ኣንስትዮን ኣብኣተን ጥራሕ ተደሪቱ ኣይተረፈን። ድሕሪ ናጽነት እውን ብኸምኡ መልክዕ እዩ ኣብ ውሽጥን ወጻእን ቀጺሉ። ዋርሳይት ኣብ ውሽጢ ሃገር ኣብ ምክልኻልን ምውሓስን ሃገር በጃ ሃገር ክትብጆ እንከላ፣ ኣብ ደገ እውን ተመሳሳሊ ታሪኽ ሓፋሽ ውድባትን ውፉያትን ኤርትራውያን ደቂ ኣንስትዮ እውን ቀጺሉ እዩ። ኣብ ወጻኢ ዘለዋ ኤርትራውያን ደቂ ኣንስትዮ ውዳቤአን ዓለም ዘገረመን ንጸላእቲ ዘርዓደን ብምዃኑ ድማ እዩ ሎሚ ጸላእትና ኣብ ወጻኢ ንዘሎ ሓይሊ ኤርትራውያን ውዳቤታቶም ንምድኻምን ብዝተመወሉን ኣጆኹም ብምባል ብገንዘብ ዓሲቦም ብዘተባብዕዎም መንግስታት ምዕራብ ሃገራዊ ምትእኽኻባትና ኣብ ወጻኢ ክዘርጉ ኣብ ዝተፈላለያ ሃገራት ኣውሮጳን ካልእን ዝንቀሳቐሱ ዘለዉ። ኤርትራዊት ጓል ኣንስተይቲ እሞ መዓስ መዓንጣኣ ዝዝረግ ኮይኑ፣ ነዚ እውን ምስ ሓዋ ኤርትራዊ ኢድ ብኢድ ብምትሕሓዝ ንስለ ሃገር ኩሉ ብምኽፋል ብዝተፈላለየ መልክዕ ከከም ኩነታቱ ትብድህን ትቃለስን እያ ዘላ። ንሎሚ እምበኣር ክቡራትን ክቡራንን ተኸታተልትና ኣብዚ ዘተኮረ ትሕዝቶ እዩ ክህልወና። ሰናይ ምክትታል። ንድሕሪት ተመሊሰ ሎሚ ክዝክሮ፣ ኣነ ዘሕለፍኮ ሕሱም ተመክሮ፣ ናይ ስቓይ ታሪኽ እዩ ዝመልኦ ኣደራ። መሪር ናብራ ሓሳር መከራ፣ ምፍጣርካ ዘጽልእ፣ ምፍጣርካ ዘጽልእ። ፈለማ መድረኽ ሓርነታዊ ቃልሲ ኣብ መስከረም 1961 ዓመተ ምህረት ዝፈለመ ብረታዊ ተጋድሎ ህዝቢ ኤርትራ፣ መቐጸልታ ናይቲ ህዝቢ ኤርትራ ኣብ እዋን ፈደሬሽን ዘካይዶ ዝነበረ ሕጋውን ሰለማውን ቃልሲ እዩ። ብረታዊ ተጋድሎ ንተሳታፍነት ህዝቢ ኤርትራ ብዘሐይል መስመር ተበጊሱ ክበሃል ኣይከኣልን። እኳ ደኣ ኣብቲ ፈለማ መድረኽ እቲ ሰውራ ወገንን ሃይማኖትን ዝኸፋፍል መስፍናዊ ድሑር ኣተሓሳስባን ትሕተ ሃገራዊ ፖለቲካዊ ኣካይዳን ስለ ዝነበሮ፣ ደቂ ኣንስትዮ ኣብ ብረታዊ ተጋድሎ ዝሳተፋሉ ባይታ ክፈጥር ዝሕሰብ ኣይነበረን። ንተራ ደቂ ኣንስትዮ ኣትሒቱ ዝርእን ዘነኣእስን ባህልን እምነትን ሕብረተሰብ ኤርትራ እውን ነዚ ዘተባብዕ ኣይነበረን። እዚ እናኾነ ግን ኣዝየን ውሑዳት ደቂ ኣንስትዮ ስርሐን ናብረአንን ትምህርተንን ገዲፈን ናብቲ ቃልሲ ክጽንበራ ተራእየን እየን። እተን መጀመርታ ግዜ ናብ ብረታዊ ቃልሲ ህዝቢ ኤርትራ ዝተሰለፋ ደቂ ኣንስትዮ፣ እተን ኣብ 1967 ዓመተ ምህረት ናብ ሳልሰይቲ ክፍሊ ተጋድሎ ሓርነት ኤርትራ ዝተጸንበራ እየን። እንተኾነ፣ መሪሕነት ተጋድሎ ሓርነት ኤርትራ ደቂ ኣንስትዮ ሜዳ ኣትየን ብረት ክዓጥቃ ከም ሓሳብ ዝቕበሎ እውን ስለ ዘይነበረ፣ ነዚ ኣገዳሲ ስጉምቲ እዚ ኣይተጠቕመሉን። ንተበግሶ ናይተን ደቂ ኣንስትዮ እውን ኣየተባብዖን። የግዳስ፣ ኣብዚ ዝተጠቕሰ መድረኽ፣ ደቂ ኣንስትዮ ኣብ ሰውራ ክጽንበራ ባይታ እኳ እንተዘይረኸባ፣ ብምጅማር ብረታዊ ተጋድሎ ተስፋ ሰኒቐን፣ ንድምጺ ሰውረአን ጽን ክብላ፣ ኣብቲ ቀዳሞት ተጋደልቲ ዝንቀሳቐስሉ ዝነበሩ ከባቢታት ድማ፣ ንተጋደልቲ መግብን ማይን ብምቕራብ፣ ንምንቅስቓስ ጸላኢ ዝምልከት ሓበሬታ ብምስናቕ፣ ሃገራዊ ወነ ዘለዓዕል ደርፍታት ብምድራፍ፣ ኣተባባዒ ተራ ይጻወታ ነይረን እየን። ነቲ ደቂ ኣንስትዮ ኣብ ሰውራ ከይሳተፋ ዝኽልክል ድሑር ኣተሓሳስባ ከይተረፈ ብደርፍታት ክቃወምኦ ይስምዓ ነበራ። ወይ ኣነ ግዲ፣ ወይ ኣነ ግዲ፣ ብዘመን ተጋድሎ ከይከውን ወዲ ዝብልን ካልእ ደርፍታትን ንውሽጣዊ ስምዒተንን ናይ ምቅላስ ባህገንን ዘንጸባርቕ ድማ ነበረ። ኣብቲ እዋን እቲ ኣብ ገጠር ኮነ ኣብ ከተማ ሓፋሽ ደቂ ኣንስትዮ ኣዝየን ግፉዓት ስለ ዝነበራ፣ ኣንቂሕካን ወዲብካን ናብ ቃልሲ ምስላፈን ልዑል ተኽእሎ እዩ ነይሩ። እንተኾነ፣ ኣብዚ ፋልማይ 10 ዓመት ናይ ብረታዊ ተጋድሎ፣ እቲ ሰውራ ብዛዕባ እዚ ጉዳይ እዚ ንጹር ፕሮግራም ኣይነበሮን። ብዘይ ምሉእ ተሳታፍነት ሓፋሽ፣ ብፍላይ ከኣ ብዘይ ተሳታፍነት ናይተን ፍርቂ ኣካል ሕብረተሰብ ዝኾና ደቂ ኣንስትዮ፣ ሰውራ ከም ዘይዕወት ተረዲኡ፣ ደቂ ኣንስትዮ ንኸሰልፍ ዝጽዕር፣ ክውድበንን ከንቅሐንን ዝቃለስ መሪሕነት እውን ኣይነበረን። ኣብቲ ግዜ እቲ ሰውራ ኤርትራ በቲ ሒዝዎ ዝነበረ መስመር ክዕወት ከም ዘይክእል ዝኣመኑ ብዙሓት ሃገራውያንን ሰውራውያንን ተጋደልቲ ናይ ምእራም ምንቅስቓስ ኣለዓዓሉ። ኣብ መወዳእታ 1960ታት ከኣ ነቲ ዝነበረ መስፍናውን ከፋፋልን ኣተሓሳስባ ዝብድህ ንቕሓት ክዓኩኽ ጀመረ። ኣብቲ እዋን እቲ ገለ ውሑዳት ናብ ብረታዊ ተጋድሎ ክጽንበራ ዝፈተና ደቂ ኣንስትዮ እውን ምንባረን ዝፍለጥ እዩ። ግን ብሰንኪ እቲ ሰውራ ዝነበሮ ውሽጣዊ ጸገማት ኣብ ሜዳ ክቕጽላ ኣይከኣላን። በቲ ዝነበረን ናይ ቃልሲ ስምዒትን ኒሕን ተደሪኸን ግዳ፣ ገለ ደቂ ኣንስትዮ ኣብ መወዳእታ 1960ታት ኣብ ስደት ብተበግሶአን ማሕበር ኤርትራውያን ደቂ ኣንስትዮ ብዝብል ስም ተጠርኒፈን ዓቕመን ዘፍቅዶ ነቲ ሰውራ ንምሕጋዝ ይንቀሳቐሳ ምንባረን ይፍለጥ። ኣብ መወዳእታ 1960ታት ኣብ ውሽጢ ተጋድሎ ሓርነት ኤርትራ ውሽጣዊ ነውጺ ምኽሳቱ ንሱታፌ ደቂ ኣንስትዮ ኣብ ሰውራ ዝዓንቀጸ ተወሳኺ ረቋሒ እዩ ዝነበረ። ካብኡ ንደሓር ደቂ ኣንስትዮ ናብ ገድሊ ዝተጸንበራ ምስ ምውላድ ህዝባዊ ሓይልታት ሓርነት ኤርትራ እዩ። ፋሉላት ሚሳይል ምስ ረቂቕ ብልሓት ስነ ቀመማዊ ኣጽዋር ናይ ምኩሓት እምነት ሰራዊትና ግብራዊ ስራሓት ሓንቲ እያ ዘላቶ ካላሽን ምስ ንቕሓት። ፋሉላት ሚሳይል ምስ ረቂቕ ብልሓት ስነ ቀመማዊ ኣጽዋር ናይ ምኩሓት እምነት ሰራዊትና ግብራዊ ስራሓት ሓንቲ እያ ዘላቶ ካላሽን ምስ ንቕሓት። ድሕሪ ሓጺር ናይ ምርብራብ ወቕቲ ከም መቐጸልታ ናይ ወራር ስጉምቲ ባርዕ ህዝባዊ ቃልሲ ከጥፍኦ ምእንቲ ንሻድሻይ ወራሩ ተለመ መጥቃዕቲ። ድሕሪ ሓጺር ናይ ምርብራብ ወቕቲ ከም መቐጸልታ ናይ ወራር ስጉምቲ ባርዕ ህዝባዊ ቃልሲ ከጥፍኦ ምእንቲ ንሻድሻይ ወራሩ ተለመ መጥቃዕቲ። ፋሉላት ሚሳይል ምስ ረቂቕ ብልሓት ስነ ቀመማዊ ኣጽዋር ናይ ምኩሓት እምነት ሰራዊትና ግብራዊ ስራሓት ሓንቲ እያ ዘላቶ ካላሽን ምስ ንቕሓት። ከም ውጽኢት ናይቲ ኣብ ተጋድሎ ሓርነት ኤርትራ ዝተላዕለ ናይ ምእራም ምንቅስቓስ፣ ኣብ 1970 ንህዝባዊ ሓይልታት ሓርነት ኤርትራ ናይ ምምስራት መስርሕ ጀመረ። በዚ ፍጻመ እዚ ኸኣ ሰውራ ኤርትራ ናብ ሓድሽ ምዕራፍ ተሰጋገረ። ህዝባዊ ሓይልታት ካብ ፈለማ ሰውራ ብዘይ ተሳትፎ መላእ ህዝቢ ክዕወት ኣይክእልን እዩ ዝብል ጽኑዕ እምነት እዩ ዝነበሮም። እንተኾነ ህዝባዊ ሓይልታት ኣብ ዝተመስረተሉ እዋን ውሽጣዊ ሓድነቱ ኣብ ምድልዳል፣ ነብሱ ኣብ ምክልኻል፣ ብሓጺሩ ኣብ ደረጃ ምርግጋጽ ህላወ ስለ ዝነበረ፣ ህዝቢ ናይ ምንቃሕ፣ ምውዳብን ምዕጣቕን መደባቱ ቀልጢፉ ብስፍሓት ክሰርሓሉ ዕድል ኣይረኸበን። ህዝባዊ ሓይልታት ክሳብ መፋርቕ 70ታት ኣዝዩ ጽንኩር መድረኽ ሰጊሩ ህላዊኡ ድሕሪ ምውሓሱ፣ ሓፋሽ ይንቃሕ፣ ይወደብ፣ ይዕጠቕ ብዝብል መሪሕ ጭርሖ፣ ህዝቢ ንምንቃሕ፣ ንምውዳብን ንምዕጣቕን ሰፊሕ ፖለቲካዊ ስራሕ ተተሓሓዞ። ብዘይ ሱታፌ ደቂ ኣንስትዮ ዝዕወት ሰውራ የለን ብዝብል መትከል ከኣ፣ ሱታፌ ደቂ ኣንስትዮ ኣብ ሰውራ ንምትብባዕ ኣበርቲዑ ተንቀሳቐሰ። እተን ልዑል ሃረርታ ሃገራዊ ናጽነትን ናይ ቃልሲ ወንን ዝነበረን ደቂ ኣንስትዮ ኤርትራ ከኣ፣ ንጻውዒት ህዝባዊ ሓይልታት ሓንጎፋይ ኢለን ብምቕባል፣ ብግብራዊ ሱታፌ ሰውረአን ንምድልዳል ተላዕላ። ኣብ ህዝባዊ ሓይልታት ኣብ 1973 ዓመተ ምህረት ሰለስተ ደቂ ኣንስትዮ ተሰለፋ። ኣብ መወዳእታ 1974 ግን ብዓሰርተታት ዝቑጸራ ደቂ ኣንስትዮ ናብቲ ቃልሲ ተጸንበራ። እዘን ደቂ ኣንስትዮ ኣብ ህዝባዊ ሓይልታት ኣብ ዝተጸንበራሉ መድረኽ እውን እንተኾነ፣ ገና ባህሊ ሕብረተሰብ ኣብ ኣተሓሳስባ ደቂ ተባዕትዮ ተጋደልቲ ጽልዋ ነበሮም። እቲ ቀንዲ ብድሆ ድማ ብደቂ ተባዕትዮ ተቐባልነተን ምስኣን ነበረ። ኣብ ርእሲ እዚ፣ ኣብዚ ፋልማይ መድረኽ ኣብ ሜዳ ኤርትራ ከቢድ ጸገማት ናይ መግቢ፣ ክዳን፣ ኣጽዋር ወዘተ፣ ከምኡውን ተኸታታሊ ሃድን ጸላእን ውግእ ሕድሕድን ስለ ዝነበረ፣ ነተን ቀዳሞት ተጋደልቲ ደቂ ኣንስትዮ በዳሂ ኩነት እዩ ገጢምወን። ኣብዚ በዳሂ ኩነታት እዚ ኸኣ ብቕዓተን ብግብሪ ከመስክራ ነበረን። ኣንጻር መግዛእትን ተባዕታዊ ትምክሕትን ገጢመን ተረአን ብግብሪ ከረጋግጻ ኸኣ እቲ ዘይንቕነቕ ፖለቲካዊ እምነት ህዝባዊ ሓይልታት ሓጊዝወን እዩ። ኣብቲ ፈለማ ደቂ ኣንስትዮ ዝተሰለፋሉ እዋን ንብዙሓት ደቂ ተባዕትዮ ተጋደልቲ ደቂ ኣንስትዮ ሰኸም ኮይነን ክስምዕኦም እንከለዋ፣ እቶም ዝያዳ ንቕሓት ዝነበሮም ግን ቃልሲ ብዘይተሳትፎ ደቂ ኣንስትዮ ከም ዘይዕወት ብምእማን የተባብዕወን ነበሩ። እዚ ምትብባዕ እዚ ኸኣ ካብ 1975 ዓመተ ምህረት ንደሓር ርኡይ ለውጢ ኣምጽአ። ዋሕዚ ደቂ ኣንስትዮ ናብ ሰውራ ኸኣ እናበርከተ ኸደ። መፋርቕ 1970ታት እምበኣር፣ ኤርትራውያን ደቂ ኣንስትዮ ኣብ ህዝባዊ ሓይልታት ጥራይ ዘይኮነ፣ እንተላይ ኣብ ተጋድሎ ሓርነት ኤርትራ ብብዝሒ ክስለፋ ዝጀመራሉ እዋን እዩ። ኣብ 1977 ዓመተ ምህረት ህዝባዊ ሓይልታት ቀዳማይ ውድባዊ ጉባኤኡ ብምክያድ፣ ኣወዳድብኡ ብምምዕባልን ሃገራዊ ዲሞክራስያዊ ፕሮግራሙን ናይ ዓወት ስትራቴጂኡን ብምእዋጅን፣ ስሙ ናብ ህዝባዊ ግንባር ሓርነት ኤርትራ ቀይሩ ናብ ሓድሽ መድረኽ ኣተወ። ዓቕሚ ጸላእን ዓቕሚ ሰውራን እናሓየለ ከም ዝመጸ ኣብ ግምት ብምእታው ከኣ፣ ሰብን መሬትን በብቑሩብ ሓራ ምውጻእ ዝብል ወተሃደራዊ ስትራቴጂ ሓንጺጹ፣ ብቐጻሊ ወተሃደራዊ መጥቃዕትታት ንሰፊሕ ክፋል ኤርትራ ኣብ ትሕቲ ቁጽጽሩ ኣእተዎም። እዚ ምዕባለታት እዚ ደቂ ኣንስትዮ ኤርትራ ብብዝሒ ናብ ሰውራ ክስለፋ ዓቢ ድርኺትን ዓቢ ባብን ፈጠረለን። ብዙሓት ካብተን ሽዑ ዝስለፋ ዝነበራ መንእሰያት ደቂ ኣንስትዮ ኤርትራ ኣብ ተዋጋኢ ሰራዊት ተመዲበን ኣብ ኩሉ እቲ ዝካየድ ዝነበረ ውግኣት ከኣ ብጅግንነት ክሳተፋ ተራእያ። እዚ ሰውራዊ ኩነት እዚ ነቲ ሕብረተሰብ ኤርትራ ኣብ ደቂ ኣንስትዮ ዝጸንሖ ኣመለኻኽታ ብመሰረቱ ዝቐየረ እዩ ዝነበረ። ህዝባዊ ግንባር ሓርነት ኤርትራ ኣብ 1977 ዘውጽኦ ኣብ ካልኣይን ሓድነታውን ጉባኤ 1987 እውን ደጊሙ ዘነጸሮ ሃገራዊ ዲሞክራስያዊ ፕሮግራም ብዛዕባ መሰልን ማዕርነትን ደቂ ኣንስትዮ ከምዚ ዝስዕብ ይብል ነበረ። ሓደ፣ ደቂ ኣንስትዮ ኣብቲ ኣንጻር ባዕዳዊ ወራርን ማሕበራዊ ምቅይያር ንምምጻእ ዝግበር ቃልስን ዝሳተፋሉ ማሕበር ምምዕባል። ክልተ፣ ኣብ ዘቤታዊ ስራሕ ከይተወሰና ፖለቲካውን ባህላውን ኢደ ጥበባውን ደረጀአን ንኸማዕብላ ሰፊሕ መደብ ምውጻእ። ሰለስተ፣ ኣብ ፖለቲካን ቁጠባን ባህልን ማሕበራዊ ህይወትን ምስ ደቂ ተባዕትዮ ምሉእ ናይ ማዕርነት መሰል ምሃብ፣ ንተመሳሳሊ ስራሕ ከኣ ማዕረ ደሞዝ ምኽፋል። ኣርባዕተ፣ መሰል ደቂ ኣንስትዮ ዝሕሉ ናይ መርዓን ቤተሰብን ምምሕዳርን ሕጊ ምሕጋግ። ሓሙሽተ፣ ነፍሰ ጾር ሰራሕተኛታት ደቂ ኣንስትዮ ምሉእ ደሞዝ እናረኸባ ናይ ክልተ ኣዋርሕ ናይ ሕርስን ጥንስን ዕረፍቲ ናይ ምርካብ መሰለን ምሕላው። ሽዱሽተ፣ ናይ ኣዴታትን ህጻናትን መሰል ሓሊኻ ናይ ቤት ሓራሳትን መዕበያ ቆልዑን ናይ ህጻናት ትምህርትን ኣገልግሎት ምምዕባል። ሸውዓተ፣ ምንዝርና ንምጥፋእ ምቅላስ። ሸሞንተ፣ ንጥዕና ደቂ ኣንስትዮ ጎዳኢ ብዝኾነ ስራሕ ንኸይሰርሓ መሰለን ምሕላው። ትሽዓተ፣ መራሕትን ናይ ህዝቢ ኣገልገልትን ደቂ ኣንስትዮ ዝበዝሓሉን ዝድንፍዓሉን መደባት ምውጻእ ዝብል ነበረ። ካልእ ማዕርነት ብስራሕ ተኻፋልነት እዩ። ህዝባዊ ግንባር ኣብ ጉዳይ መሰልን ማዕርነት ደቂ ኣንስትዮን ዝነበሮ ንጹር መርገጽን ንግብራውነቱ ዝሓንጸጾ ፕሮግራምን ብግብሪ ኣብ ባይታ ዘካይዶ ዝነበረ ሓያል ፖለቲካዊ ስራሕን ከምኡውን ግብራዊ ኣብነት ናይተን ቀዲመን ኣብ ሜዳ ዝተሰለፋ ደቂ ኣንስትዮ እቲ ውድብ ልዑል ደገፍ ናይ ደቂ ኣንስትዮ ክጎናጸፍ እውን ኣኽኢልዎ እዩ። ድሕሪ ቀዳማይ ውድባዊ ጉባኤ ኣብ ዝነበረ መድረኽ ማለት ኣብ 1977 ከምኡውን 1978 ዓመተ ምህረታት ዋሕዚ ደቂ ኣንስትዮ ናብ ሰውራ ብዝተዓጻጸፈ ቁጽሪ እዩ ዓብዩ። እዘን ኣብ መወዳእታ ሰብዓታት ብብዝሒ ናብ ህዝባዊ ግንባር ዝተሰለፋ ደቂ ኣንስትዮ ፖለቲካዊ ንቕሓትን ወተሃደራዊ ክእለትን ቀሲመን ኣብ ኩሉ ክፍልታትን ተዋጋኢ ሰራዊትን ናይ ህዝባዊ ግንባር ተመዲበን ማዕረ ደቂ ተባዕትዮ ብምስላፍ ነቲ ሰውራ ኣጎልቢተንኦ እየን። ኣብቲ እዋን እቲ ቁጽሪ ደቂ ኣንስትዮ ተጋደልቲ 30 ሚእታዊት ኣቢሉ ክበጽሕ ከኣ ክኢሉ እዩ። እዘን ደቂ ኣንስትዮ ካብ ገጠርን ከተማን ካብ ዝተፈላለየ ክፋላት ሕብረተሰብ ዝተሰለፋ ነበራ። ካብቲ ርኡይ ምልኪ ተባዕታይን ሃይማኖታዊ ጸቕጥን ዝነበሮ ገጠራት ሃገርና ዝወጻ ደቂ ኣንስትዮ ኣብ ብረታዊ ቃልሲ ክሳተፋ ምርኣይ ከኣ ዓቢ ገስጋስ ኣብ ሕቶ ማዕርነት ነበረ። ፖለቲካዊ እምነት ህዝባዊ ግንባር ጽሑፍ ጥራይ ኮይኑ ከይተርፍ ዝሓገዘ ወሳኒ ረቋሒ እቲ ናይ ህዝባዊ ግንባር ባህሊ ግብሪ ማለት ኣብ ጭርሖታት ዘይኮነስ ኣብ ግብራዊ ቃልስን ስራሕን ዝኣምን መስመር እዩ። በዚ እምነት እዚ ህዝባዊ ግንባር ነተን ናብ ሜዳ ዝውሕዛ ዝነበራ ደቂ ኣንስትዮ ኣብ ኩሉ መዳያት ናይቲ ቃልሲ ኣብ ዝተፈላለየ ጽፍሕታት እንተላይ ኣብ ተዋጋኢ ሰራዊት ማዕረ ደቂ ተባዕትዮ ከም ዝስለፋ ብምግባር ዓቕመንን ብቕዓተንን ዘርእያሉ ሰፊሕ ባይታ ፈጠረለን። ደቂ ኣንስትዮ ኸኣ ማዕርነት ብስራሕ ተኸፋልነት ዝብል ጭርሖ ሒዘን ኣብ ትጽቢት ደቂ ተባዕትዮ ዘይነበረ ልዑል ብቕዓተንን ትብዓተንን ብግብሪ ኣመስከራ። ናይዘን ደቂ ኣንስትዮ ሃገራውነት፣ ልዑል ተወፋይነትን እምነትን ከኣ ንፖለቲካዊ እምነት ህዝባዊ ግንባር ቅኑዕነቱ ኣብ ምርግጋጽን ኣብ ምድልዳሉን ዓቢ ግደ ተጻዊቱ እዩ። ከም ውጽኢቱ ኸኣ ኣብቲ ዝቐጸለ መድረኻት ኣረኣእያ ደቂ ተባዕትዮ ካብ ደቂ ኣንስትዮ ሰኸም ክኾናናየን ናብ ጓል ኣንስተይቲ ዘይብሉ ውግእ ኣይዕወትን እዩ ዝብል ንቑሕ መረዳእታ ክሰጋገር ክኢሉ እዩ። ብርግጽ ድማ ኣብ ዓውደ ውግእ ዝተረኣየ ጅግንነት ኤርትራውያን ደቂ ኣንስትዮ ኣብ ዓለም ሒደት መዳርግቲ ጥራሕ እዩ ዝነበሮም። ኣብ ካልእ ዕማማት እውን እንተኾነ ክሳብ እቲ ኣዝዩ ከቢድን ኣህላኽን ጉልበት ዝሓትት ናይ ጋራጃትን ትሕተ ቅርጽን ስራሓት ብምስታፍ ዝለዓለ ተሳትፎአን ብግብሪ ኣርእየን እየን ደቂ ኣንስትዮ ኤርትራ። ሱታፌ ደቂ ኣንስትዮ ኣብ ዝተፈላለዩ ኣሃዱታት ህዝባዊ ግንባር፣ ንኣብነት ኣብ 1989 ዝተገብረ መጽናዕቲ ከም ዘነጽሮ ኸኣ ከምዚ ይመስል። ኣብ ተዋጋኢ ሰራዊት 23 ሚእታዊት ተሳትፎ ደቂ ኣንስትዮ ነይሩ። ኣብ ኢንዳስትሪ 29.5 ሚእታዊት ነይሩ። ኣብ መጓዓዝያ 25.5 ሚእታዊት፣ ኣብ ጥዕና 55.2 ሚእታዊት ነበረ። እዚ ኸኣ ልዕሊ ቁጽሪ ናይ ደቂ ተባዕትዮ እዩ። ኣብ ህንጻ 19.6 ሚእታዊት፣ ኣብ ሕርሻ 19.8 ሚእታዊት፣ ኣብ ኤሌክትሮኒክስ 25 ሚእታዊት፣ ኣብ ፋይናንስ 9.5 ሚእታዊት፣ ኣብ መራኸቢታት ከኣ 33.1 ሚእታዊት ነበረ። እዚ ኣሃዛት እዚ ዘርእየና እንተሎ፣ እታ ካብ ካርታ ዓለም ክትሕከኽ ተፈሪዳ ህላወኣ ንምርግጋጽ ኣብ ቃልሲ ዝነበረት ኤርትራ፣ ሕቶ ማዕርነት ደቂ ኣንስትዮ ከም መሰረታዊ ጉዳይ ኣሚና ከም ዝሰርሓትሉን ልዕሊ ብዙሓት ሃገራት ኣብ ዝተፈላለየ ደቂ ኣንስትዮ ጠቀስ ኣህጉራዊ ውዕላት ዝኸተማን ብዛዕባኡ ብዙሕ ዝመደራን ናጻ ሃገራት ብግብሪ ከተረጋግጾ ከም ዝኸኣለትን ከኣ ዘነጽር ጭቡጥ ኣብነት እዩ። ኣብ ብረታዊ ቃልሲ ካብ ዓውደ ውግእ ጀሚርካ ኣብ ኩሉ ስራሓት ዝነበረ ተራን ኣበርክቶን ደቂ ኣንስትዮ ኤርትራ ነቲ ቃልሲ ካብ ዘዐወቱ ወሰንቲ ረቋሒታት ብቐዳምነት ዝጥቀስ እዩ። ከምዚ ዝተጠቕሰ፣ በቲ ህዝባዊ ግንባር ዝፈጠሮ ናይ ቃልሲ ባይታ ብዙሓት ኣብነታውያን መንእሰያት ደቂ ኣንስትዮ ባህላውን ሃይማኖታውን ሓጹር ሰጊረን ንሜዳ ብምውጻእ ብረት ዓጢቐን ፖለቲካዊ ንቕሓት ሰኒቐን ዝተፈላለየ ሞያ መሊኸን ኣብ ተዋጋኢ ሰራዊት ይኹን ኣብ ክፍልታት ህዝባዊ ግንባር ብዝተፈላለየ ጽፍሕታት ተመዲበን ዓቢ ተራ ከበርክታ እንከለዋ፣ እተን ዝበዝሓ ደቂ ኣንስትዮ ድማ ኣብ ሓራ ቦታታት ይኹን ኣብ ትሕቲ ጸላኢ ኣብ ዝነበረ ገጠራትን ከተማታትን ኣብ ሃገራት ስደት ኣብ ሓፋሽ ውድባት ብምጽንባር ነቲ ቃልሲ ብኹለንተናዊ ደገፍ ከሐይልኦ ተራእየን እየን። ኣብ ውሽጢ መስመር ጸላኢ ኣብ ገጠራት ይኹን ኣብ ከተማታት ኣብ ሕምብርቲ ጸላኢ ኮይነን ኣብ ትሕቲ ኣዝዩ ጽንኩርን በዳህን ኩነታት ትብዓት ዝሓትት፣ ሓያል ጽንዓት ዝጠልብ፣ ልዑል ተወፋይነት ዘድልዮ ሚስጥራዊ ስራሓት ዘካይዳ ዝነበራ፣ ኣብዚ ዕማም እዚ ዝተሰውኣን ግዳይ ኣሰቃቒ ማእሰርቲ ዝኾናን ደቂ ኣንስትዮ ብዙሓት እየን። ኣብ ውዳበታት ደቂ ኣንስትዮኸ ከመይ ኢና ንመስል? ከምቲ ቀዲሙ ዝተገልጸ፣ ህዝባዊ ግንባር ኣድማዕን ግብራውን ተሳትፎ ደቂ ኣንስትዮ ከረጋግጽ ዝኸኣለ ብልሙጽ መገዲ ኣይነበረን። ምስ ሓያል ባህላውን ሃይማኖታውን ብድሆታት እናገጠመ እዩ ኣብ መወዳእታ ክዕወተሉ ዝኸኣለ። ነዚ ክገብር ዝኸኣለ፣ ኣብ ሕቶ መሰልን ማዕርነትን ደቂ ኣንስትዮ ዘይንቕነቕ መትከልን ፖለቲካዊ ንቕሓትን ስለ ዝነበሮ ጥራሕ እዩ። ኣብቲ ፈለማ መድረኽ፣ ተሳትፎ ደቂ ኣንስትዮ ኣብ ቃልሲ ንምሕንኳል ዝነበረ ተቓውሞታት ቀሊል ኣይነበረን። ደቂ ኣንስትዮ ኣብ ኣኼባታት ከይሳተፋ ዝኽልክሉ፣ ጓል ኣንስተይቲ ካብ ገዛ ክትወጽእ፣ ማዕረ ወዲ ተባዕታይ ደው ኢላ ክትዛረብ ባህልናን እምነትናን ኣየፍቅዶን እዩ እናበሉ ዝቃወሙ ዝነበሩ ውሑዳት ኣይነበሩን። ምስ ኩሉ ዝነበረ ተቓውሞታት ግን፣ ህዝባዊ ግንባር ንደቂ ኣንስትዮ ናይ ምንቃሕን ምውዳብን ዕላምኡ ኣትኪሉ ብምሓዝ ብስፍሓት ቀጸሎ። ንቕሓትን ተሳትፎን ደቂ ኣንስትዮ እናዓበየ ብዝኸደ መጠን ድማ፣ ብዋህዮታትን ጉጅለታትን እናተጠርነፋ፣ ካብ መንጎአን ካድረታት እናተመልመላ፣ ብደረጃ ዓድታት፣ ወረዳታት፣ ንኡሳን ዞባታት ማሕበራት ደቂ ኣንስትዮ ከም ዘቑማ ኸኣ ተገብረ። በዚ ውዳቤታት እዚ ብብዝሒ ካድረታት ደቂ ኣንስትዮ ምስ ፈረያ፣ ኤርትራውያን ደቂ ኣንስትዮ ብደረጃ ሃገር ዝጥርንፈን ሃገራዊ ማሕበር ኣብ ሜዳ ኣድለየን። በዚ ድማ ናብ ምምስራት ሃገራዊ ማሕበር ደቂ ኣንስትዮ ኤርትራ ዘምርሐ ምዕባለ ተኸስተ። ከምቲ ኣቐዲምና ዝጠቐስናዮ፣ ቃልሲ ደቂ ኣንስትዮ ኤርትራ ንሃገራዊ ናጽነትን ሰብኣዊ ክብረትን ቅድሚ ምምስራት ሃገራዊ ማሕበር ደቂ ኣንስትዮ እኳ እንተጀመረ፣ ምምስራት ማሕበር ግን ኤርትራውያን ደቂ ኣንስትዮ ኣብ ጽላል ሓደ ሃገራዊ ማሕበር ተጠርኒፈን ንሃገራዊ ናጽነት ኮነ ንመሰልን ክብረትን ጓል ኣንስተይቲ ብዝሓየለን ብዝተወደበን ኣገባብ ክቃለሳ ባይታ ዝፈጥር ኣገዳሲ ምዕራፍ ነበረ። ሮኬት ቦምባ ፋሽስት ዝወረደ ህዝባዊ ሰውራ ከጥፍኦ ማለት ዘበት። እዚ ሓድሽ ኣይኮነን ኣብ ታሪኽ ሰውራ ዝተራእየ ኣብ ቻይና፣ ላኦስ፣ ቬትናም ምስ ካምቦድያ። ሮኬት ቦምባ ፋሽስት ዝወረደ ህዝባዊ ሰውራ ከጥፍኦ ማለት ዘበት። እዚ ሓድሽ ኣይኮነን ኣብ ታሪኽ ሰውራ ዝተራእየ ኣብ ቻይና፣ ላኦስ፣ ቬትናም ምስ ካምቦድያ። ቦምባታት ገዲፉ ዋላ እውን ጋዛት ይምረጽ። መትከል፣ መትከል ዓለባ ኣይኮነን ብቐሊሉ ዝቑረጽ። ይምጻእ፣ ይምጻእ፣ ንሕና ንምኮር፣ ንሱ ድማ ርእሱ ይቑረጽ። ህዝባዊ ሰውራ! ፍልጠት ንረዳእ። ንሕና ጨው ኣይኮናን፣ ሓቕና ንውዳእ። ዕጠቕ ንዳሎ ብጻይ ንመስዋእቲ፣ ንኽሕምሸሹ ደርጋውያን ወረርቲ። ኣጽዋር ኣይኮነን ኣብ ኲናት ወሳኒ፣ ረመጽ ክከዓዎ ናይ ሓፋሽ ኮናኒ። ዕጠቕ ንዳሎ ብጻይ ንመስዋእቲ፣ ንኽሕምሸሹ ደርጋውያን ወረርቲ። ኣጽዋር ኣይኮነን ኣብ ኲናት ወሳኒ፣ ረመጽ ክከዓዎ ናይ ሓፋሽ ኮናኒ። ንታሪኽ ምምስራት ሃገራዊ ማሕበር ደቂ ኣንስትዮ ኣልዒልና ኣብ እንዛረበሉ፣ ቅድሚ እቲ ብህዝባዊ ግንባር ዝተወስደ ተበግሶ ኣቐዲሙ፣ ብደረጃ ሃገር ማሕበር ደቂ ኣንስትዮ ንምምስራት ብተጋድሎ ሓርነት ኤርትራ ዝተወስደ ስጉምቲ ምንባሩ ምጥቃሱ ኣገዳሲ እዩ። ተጋድሎ ሓርነት ኤርትራ ኣብቲ ኣብ 1971 ዘካየደቶ ቀዳማይ ሃገራዊ ጉባኤኣ፣ ምምስራት ናይ ሓፋሽ ውዳቤታት ኣብ ውሳኔታታ ኣስፊራቶ ነይራ እያ። ብኡ መሰረት ከኣ ኣብ 1974 ዓመተ ምህረት ጠቕላላ ማሕበር ደቂ ኣንስትዮ ኤርትራውያን ከም ዝቖመ ኣወጀት። ተጋድሎ ሓርነት ኤርትራ ካብቲ ግዜ እቲ ጀሚሩ እዉጅ ናይ ደቂ ኣንስትዮ ማሕበር ይንበራ ደኣ እምበር፣ ኣብ ውሽጢ እቲ ውድብ ዝነበረ ፖለቲካዊ ምጉጅጃል ኣውራ ኸኣ ብሰንኪ እቲ ኣብ ውድብ ዓብላሊ ዝነበረ ኣድሓርሓሪ ሓይሊ እቲ ማሕበር ከምቲ ዝድለ ክምዕብል ኣይከኣለን። መሪሕነት ተጋድሎ ሓርነት ኤርትራ ንተሳትፎ ደቂ ኣንስትዮ ኣብ ብረታዊ ቃልሲ ኣብ ፕሮግራሙ እኳ እንተነደፎ፣ እቲ ውድብ ብመሰረታዊ ፖለቲካዊ ሽግራት ይሳቐን ክሳብ ዝበታተን፣ ካብ ቅልውላው ናብ ካልእ ቅልውላው ስለ ዘበለን፣ ከም ኩሉ ካልእ ተሳታፍነት ደቂ ኣንስትዮ ኣብ ተጋድሎ ሓርነት ኤርትራ ከምቲ ዝድለ ፍጹም ኣይማዕበለን። ሓፋሽ ይንቃሕ፣ ይወደብ፣ ይዕጠቕ ብዝብል ዕላማ ህዝባዊ ግንባር ሓርነት ኤርትራ ብስፍሓት ዘሰላስሎ ዝነበረ ዕማም ምውዳብ ሓፋሽ ህዝቢ፣ ብፍላይ ከኣ ናይ ደቂ ኣንስትዮ፣ ናብ ውሽጢ ሃገር ጥራይ ዝቐንዐ ኣይነበረን። ህዝባዊ ግንባር ነተን ብስደት ኣብ ዝተፈላለያ ሃገራት ፋሕ ኢለን ዝነብራ ኤርትራውያን ደቂ ኣንስትዮ ኣብ ምውዳብ እውን ብንጥፈት እዩ ተንቀሳቒሱ። ካብተን ደቂ ኣንስትዮ ልዑል ተቐባልነትን ደገፍን ስለ ዝረኸበ ኸኣ፣ ኣብ ዝተፈላለያ ሃገራት ወጻኢ ካብ ዝተመስረተ ውዳቤታት ሓፋሽ እቲ ዝሓየለን ቀንድን ውዳበ ናይ ደቂ ኣንስትዮ እዩ ነይሩ ክበሃል ይከኣል። እቲ ዳሕራይ ንሃገራዊ ማሕበር ደቂ ኣንስትዮ ኤርትራ ዘቖመ ምውድዳብ እምበኣር፣ እቲ ኣብ ውሽጢ ሃገር ብመገዲ ክፍሊ ህዝቢ፣ ብዋህዮ፣ ጉጅለ፣ ዓዲ፣ ወረዳ፣ ንኡስ ዞባ ዝውደብ ዝነበረ ጥርናፈታት፣ ኣብ ወጻኢ ድማ በብሃገሩ ዝቐውም ዝነበረ ማሕበራት እዮም። ኣብ ሰሜን ኣሜሪካ ንኣብነት፣ እቲ ውዳበ ካብ ከተማታት ሓሊፉ ብደረጃ እታ ሃገር ሰፊሑ፣ ኣብ 1977 ዓመተ ምህረት ማሕበር ደቂ ኣንስትዮ ኤርትራውያን ሰሜን ኣሜሪካ፣ ማደኤስኣ፣ ቆይሙ ምንባሩ ዝፍለጥ እዩ። ኣብ 1978 ዓመተ ምህረት ኣብ 12 ሃገራት ኣውሮጳ ንዝነበራ ደቂ ኣንስትዮ ዝጥርንፍ ማሕበር ክቐውም እንከሎ፣ ኣብ ሃገራት ማእከላይ ምብራቕን ኣፍሪቃን እውን ተመሳሳሊ ስፍሕ ዝበለ ማሕበራት ኤርትራውያን ደቂ ኣንስትዮ ክቐውም ክኢሉ እዩ። እዚ ምዕባለታት እዚ ድማ እዩ ናብ ምቋም ሓደ ሃገራዊ ማሕበር ዝደረኸ። ኣብ 1978 ዓመተ ምህረት ኤርትራውያን ደቂ ኣንስትዮ ኣብ ውሽጥን ወጻእን ሃገራዊ ማሕበር ንምምስራት ሃገራዊ ጉባኤ ንምክያድ እናተዳለዋ እንከለዋ፣ ብሰንኪ ምትእትታው ሕብረት ሶቭየት ወተሃደራዊ ሚዛን ሓይሊ ተቐያይሩ፣ ሰውራ ኤርትራ ናብ መድረኽ ስትራቴጂያዊ ምዝላቕ ስለ ዝኣተወ፣ ምስቲ ዝነበረ ርሱን ወተሃደራዊ ኩነታትን ደጀን ናይ ምውሓስ ቃልስን ክትግበር ኣይተኻእለን። ሰራዊት ህዝባዊ ግንባር ካብ ኩሉ እቲ ተቖጻጺርዎ ዝነበረ ከባቢታት ኤርትራ ዝሊቑ፣ ኣብ ሳሕል ጽኑዕ ደጀን መስሪቱ፣ ቀጻልነት ሰውራ ድሕሪ ምውሓሱ ኸኣ፣ ኣብ 1979 ዓመተ ምህረት ካብ ውሽጢ ሃገርን ወጻእን ዝመጻ ወከልቲ ማሕበራት ደቂ ኣንስትዮ ኣብ ደጀን ህዝባዊ ግንባር ሳሕል፣ ማለት ኣብ ዓራግ፣ መስራትን ቀዳማይን ጉባኤአን ብምቕናዕ፣ ንሃገራዊ ማሕበር ደቂ ኣንስትዮ ኤርትራ፣ ሃማደኤ፣ ኣቖማ። ተልእኾ ሃማደኤ ንሓፋሽ ደቂ ኣንስትዮ ኣብቲ ኣንጻር መስፍንነት፣ ሃጸይነትን ውሽጣዊ ምድሕርሓርን ብመሪሕነት ህዝባዊ ግንባር ሓርነት ኤርትራ ዝካየድ ዝነበረ ሃገራዊ ዲሞክራስያዊ ሰውራ ብዝለዓለ ንምስታፍ፣ ምንቃሕ፣ ምውዳብን ምዕጣቕን፣ ኣንጻርቲ ኣብ ሕብረተሰብ ኤርትራ ዓብላሊ ዝነበረ ኣባታዊ ኣረኣእያን ድሑር ልምድን ብምቅላስ፣ ኣግእዞን ማዕርነትን ደቂ ኣንስትዮ ብግብሪ ምስጓም ንደቂ ኣንስትዮ ዝምልከቱ ቁጠባውን ማሕበራውን ሕጋውን ሽግራት ንምፍታሕን ንቃልሲ ደቂ ኣንስትዮ ኤርትራ ምስ ቃልሲ ደቂ ኣንስትዮ ዓለም ምትእስሳርን ዝብል ነበረ። እዚ ማሕበር እዚ ከም ውጽኢት ንቕሓትን ውዳበን ኤርትራውያን ደቂ ኣንስትዮን ግብራዊ ሱታፌአንን ኣብ ሰውራ ኣብ ከርሲ ህዝባዊ ግንባር ዝተወልደ፣ ደቂ ኣንስትዮ ኤርትራ ኣብ ነዊሕ ናይ ቃልሲ ታሪኸን ክፈጥርኦ ዝኸኣላ ዝዓበየ ውድብ እዩ። ኣብ ቃልሲ ንሃገራዊ ናጽነት ኮነ መሰልን ማዕርነትን ደቂ ኣንስትዮ ንምርግጋጽ ኣብ ዝተኻየደ ጻዕሪ ከኣ ዘበርከቶ እጃም ቀሊል ኣይነበረን። ዘሐብን ቃልስን ጅግንነትን ደቂ ኣንስትዮ ኤርትራ ኣብ ሓርነታዊ ቃልሲ፣ ኣብ ሓድሽ ወይ ዘመናዊ ታሪኽ ህዝብታት ዓለምና ሒደት መዳርግቲ ጥራይ ዝርከቦ እዩ እንተተባህለ ምግናን ኣይኮነን። ብማእለያ ዘይብሎም ቅያታት ሃብታም ብምዃኑ ኸኣ ምጽብባቕን ምግናንን ዘድልዮ ኣይኮነን። ብርግጽ ከኣ ቃልሲ ህዝቢ ኤርትራ ንሓርነቱ ብዘይ ሱታፌን ኣበርክቶን ደቂ ኣንስትዮ ፍጹም ምሉእ ኣይምኾነን። ስለዚ ኸኣ እዩ ቦታን ተራን ደቂ ኣንስትዮ ኤርትራ ኣብ ታሪኽ ኣዝዩ ረዚን ዝኸውን። ግብራዊ ተሳትፎ ደቂ ኣንስትዮ ኣብ ቃልስን ዝኸፈልኦ ክቡር መስዋእትን እምበኣር ንዓወት ህዝቢ ኤርትራ ርጉጽ ገይርዎ ጥራይ ዘይኮነ፣ ዝጸንሐ ድሑር ኣተሓሳስባ ካብ ሱሩ ቦንቂሩ ብምድርባይ ነቲ ምዕሩይ ሕብረተሰብ ናይ ምህናጽ ቃልሲ ኣጸቢቑ ንቕድሚት ደፊእዎ እዩ። ኣብ ታሪኽ ሓርነታዊ ምንቅስቓስ ዓለምና ኣዝዩ ፍሉይን ብርቅን ተርእዮ ድማ እዩ። ኣብቲ ዝጸንከረን ብዙሕ መስዋእቲ ዝተኸፍሎን ብርቱዕ ውግእ ዝካየደሉ ዝነበረ መድረኽ ናይ ሓርነታዊ ቃልሲ ኣስታት 30 ሚእታዊት ካብ ተጋደልቲ ህዝባዊ ግንባር ደቂ ኣንስትዮ ምንባረን እቲ ዝኸፈልኦ ዋጋ ክሳብ ክንደይ ከቢድ ምዃኑ ንምግንዛቡ ኣየጸግምን። ናይተን ኣብ ዝተፈላለየ ቦታታት ኣብ ውሽጢ ሃገርን ወጻእን ኮይነን ኣብ ትሕቲ ጽላል ህዝባዊ ግንባር ሓርነት ኤርትራ ተወዲበን ዝቃለሳ ዝነበራ ደቂ ኣንስትዮ ኣበርክቶአን ድማ ምስ ካልኦት ውዳቤታት ሓፋሽ ክነጻጸር እንከሎ ዝዓበየ እዩ ነይሩ። እዚ ዘሕብን ታሪኽን ኣበርክቶን ናይ ደቂ ኣንስትዮ ኤርትራ፣ ደቂ ኣንስትዮ ኤርትራ እቲ ብልምዳዊ ተራ ማለት ትራዲሽናል ሮል ተሓጺሩ ዝነበረ ኣበርክቶአን ናብ ኩሉ ዓውድታት ብምስፋሕ ፖለቲካዊ፣ ቁጠባዊ፣ ማሕበራውን ባህላውን ምስግጋር ከረጋግጻ ዝኸኣለን እዩ። እታ ኣብ እዋን ቃልሲ ዝተደርፈት ደሓን ኩኒ ውሻጠ ዘርእስታ ህብብቲ ደርፊ ነቲ ኤርትራዊ ጓል ኣንስተይቲ ዝሰበረቶ መቑሕ እተጎልሕ እያ። ደሓን ኩኒ ውሻጠ፣ ማሕቡስኪ ጥሒሰ፣ ሓጹርኪ ሰጊረ፣ ቀይድኺ በጢሰ፣ ክሳደይ ኣቕኒዐ ትብል። ደሓን ኩኒ ውሻጠ፣ ማሕቡስኪ ጥሒሰ፣ ሓጹርኪ ነጢረ፣ ቀይድኺ ፈንጺገ፣ ክሳደይ ኣቕኒዐ፣ ትሕትነት ቀቢረ፣ ህይወተይ ሂበያ ሓፋሽ ከተገልግል ገዝሚ ንሃገረይ። ሓጺር ተኸዲነ እጅገይ ሰብሲበ ኣብ ጎኒ ኣሕዋተይ። ብጽፍረይ ጻሕቲረ ብመስኖ ረሃጸይ ከለምልም ዓደይ። እዚ ብሓያል ቃልሲ፣ ክቡር መስዋእትን ልዑል ኣበርክቶን ደቂ ኣንስትዮ ዝተረጋገጸ ሱር በተኽ ለውጢ፣ ኣብ ናጻ ሃገረ ኤርትራ እውን ተሪሩ ክቕጽል ምእንቲ፣ ኣብ 1994 ዓመተ ምህረት ዝተጋብአ ሳልሳይ ጉባኤ ህዝባዊ ግንባር ሓርነት ኤርትራ ዝወጸ ሃገራዊ ቻርተር ህዝባዊ ግንባር፣ ንሕቶ መሰልን ማዕርነትን ደቂ ኣንስትዮ ብኸምዚ ዝስዕብ ኣስፊርዎ ንረኽቦ። ከምዚ እዩ ዝብል እቲ ቻርተር። እታ ከም ድኽምትን ልእምትን ፍጥረት ንዘበናት ትሕቲ ሰብኣይ ተቖጺራ ክትደሃኽ ዝጸንሐት ኤርትራዊት ጓል ኣንስተይቲ፣ ተቐቢሩ ዝነበረ ሰብኣዊ ዓቕማ ሳላ ሰውራ መገዲ ረኺቡ ምስ ተበራበረ፣ ናብ ሓያል ተጋዳሊት ተቐይራ። ሰውራና ኸኣ ብዘይተሳታፍነት ጓል ኣንስተይቲ ፍጹም ኣይምተዓወተን። እዚ ክሳብ ሕጂ ኣብ ኩነታት ኤርትራውያን ደቂ ኣንስትዮ ተመዝጊቡ ዘሎ ለውጢ ግን ዓቢ ዝላ እኳ እንተኾነ ከደዓዕስ ኣይግባእን። ኣብ ኤርትራ ንደቂ ተባዕትዮ ዝተሓዝአ ብደቂ ኣንስትዮ ዘይብጻሕ ቦታ ክህሉ የብሉን ይብል ኣብቲ ቻርተር ዝሰፈረ ጽሑፍ። እዚ ወድሓንኩም። ፋሉላት ሚሳይል ምስ ረቂቕ ብልሓት ስነ ቀመማዊ። ኣጽዋር ናይ ምኩሓት። እምነ ሰራዊትና ግብራዊ ስራሓት፣ ሓንቲ እያ ዘላቶ ካላሽን ምስ ነቕሓት። ፋሉላት ሚሳይል ምስ ረቂቕ ብልሓት ስነ ቀመማዊ ኣጽዋር ናይ ምኩሓት። እምነ ሰራዊትና ግብራዊ ስራሓት፣ ሓንቲ እያ ዘላቶ ካላሽን ምስ ነቕሓት። ሓንቲ እያ ዘላቶ ካላሽን ምስ ነቕሓት። እምነ ሰራዊትና ግብራዊ ስራሓት። ክቡራትን ክቡራንን ተኸታተልትና፣ ኣብ ጅግንነት ኤርትራዊት ጓል ኣንስተይቲ ዘተኮረ ናይ ሎሚ ትሕዝቶና ኣብዚ ፈጺምናዮ ኣለና። ንስለ ምክትታልኩም ኣዚና ኣዚና ነመስግነኩም። ሰላም ወሰናይ። ሸርን ላይክን ከምኡውን ሳብስክራይብ ንቻነልናን ኣይትረስዑ። ዓወት ንሓፋሽ!